أو نጥቀሞ ሶሻል ሚድያ ኣብ ንመገቦ ምግቢ ኣብ ንኸደኑ ክዳን ኣብ ፍቕራዊ ሂወትና እዚኣቶም ሲ ኩሎም ሰባት ከየብሉን ኢልና ብዙሕ ፅዕንቶ ይፈጥረልና እዩ። ሰላም ሰላም ክቡራት ተኸታተልተይ ዳሕና ዲኹም ከመይ ኣለኹም? ኣነ ሰላም እየ እግዚኣብሔር ይመስገን። ከምታ ኣነ ሰላም ዘለኹዎ ንዓኻትኩም ሰላም ይምነ። ኣብ ሂወትኩም ጥዒና ኣብ ስራሕኩም ኣሳልጦ ይምነየልኩም። ሎማዓንቲ ድማ ከምቲ ኩሉ ግዜ ዝመፀኩም ሰባት ከየብሉኒ ዝብል ኣባሃህላ መፍትሒኡ እንታይ እዩ? ብኸመይ ጌርና ሰባት ከየብሉኒ ዝብል ዘረባ ናብ ኣእምሮና ንኸይኣቲ ብኸመይ ንከላኸሎ ብኸመይ ከ ንሰባት ከይብሉኒ ኢልን ዝብል ኣተሓሳስባ ከይነንሕድር ብኸመይ ክነወግዶ ይግበአና ወይ ከዓ ብኸመይ ክነርሕቆ ይግበአና ዝብል ኣርእስቲ ሒዘልኩም መፅእ ኣለኹ ማለት እዩ። ስለዚ ናይ ሎማዓንቲ ሓሳበይ እዚኣ እያ። ሰባት ከየብሉኒ ዝብል ዘረባ ብጣዕሚ እዩ ድሕሪት ዘውድቐና ማለት ኣንሕና በተለይ ደቂ ሰባት ሰብ ከይብለኒ ወይ ከዓ ዘይኣመናሉ ነገር ሲ ሰብ ከይብለኒ ኢልና ናብ ዘይኣመናሉ ነገር ንኸድ ብዙሓት ኢና ማለት እዩ። ስለዚ ሰብ ከይብለኒ ዝብል ኣተሓሳስባ ወይ ከዓ ሰብ ከይብለኒ ዝብል ፅዕንቶ ብኸመይ ኢና ክነርሕቆ ዝግባእ ንዝብል መጀመርያ ኣንሕና ተሓቂ ንሰብ ሕማቕ ኣይትዛረቦ ሕማቕ ቃላት ኣይትዛረቦ እምርኡ ዝሰብር ወይ ከዓ ሞራሊ ዝትንክፍ ወይ ከዓ ሃይማኖቱ ዘናእስ ወይ ዓዱ ዘናእስ ወይ ስለ ሃገሩ ወላ ስለ ቤተሰቡ ወላ ስለ ስድርኡ ወላ ማለሲ ብብዙሕ ነገር ወላ እዚ ሕማቕ ኣይትዛረበሉን ሓደ ሰብ ከምዚ ኢልካ ኣይትዛረበሉን በይ ሰብ ኣብ ቁንዕስካ ዘለካ ግዜ ወይ ከዓ ኣብ ሓቂ ተደሪካ ኣብ ዘለካ ግዜ ሲ ሰብ ከይብለኒ ዝብል ሲ እንታይ እዩ ማለት ሲ ንስኻ ሰብ ከይብለኒ ዝበሃል እኮ ንሓደ ወይ ንሓደ ዓዲ ወይ ከዓ ንሓደ ሕብረተሰብ ኣልዒልካ ትፃረፍ ወይ ንሓደ ሃይማኖት ኣልዒልካ ትፃረፍ ወይ ከምዚ ተኮይኑ ሰብ ክብለኒ ግድን ኢኻ ሰብ ክብለካ እዩ ግድን ማለት ሲ ሕማቕ ስለ ዝተዛረብካ ኣብ ሕማቕ ደረጃ ስለ ዘለካ ግድን ኢኻ ሰብ ክትበሃል። ግን ኣንሕና ደቂ ሰባት ግን ሰብ ማለት ሲ እቲ ናይ ባዕልና ድሌት ሲ ሰብ ከይብለኒ ኢልና ኢና ኩሉ ግዜ ንውሽጢ ንድብኦ ማለት ሰብ ከይብለኒ ሕዚ ከም ኣብነት ሕዚ ማሕበራዊ ሚድያ ከምዚ ክትጥቀም ተለካ ሲ ብዙሕ ግዜ እንታይ ኣሎ ብዝኾነ ብቪድዮ ጌርካ ክትሰርሕ ትደሊ ወይ ከዓ ብዝኾነ ስነ ፅሑፍ ጌርካ ክትቐርብ ትደሊ ገለ ትደሊ እሞ እንታይ ኣሎ ኣብ ውሽጥና ዝኸልከለና ላብቲ ደገ ንኸይንወፅእ ወይ ከዓ ሙሉእ ሓሳብ ሂብና ብነፃነት ንኸይንዕልል ዝኸልክለና ነገር ኣሎ። እንታይ እሱ ሰብ ከይብለኒ ንሕና እኮ ሰባት ኢና ማለት ሲ ኣተሓሳስባና እዩ ዝፈላለየና እምበይ ኩሉ ወዲ ሰብ ካብ ሓደ ሰብ እዩ ተፈጢሩ ማለት ስለዚ ኩልና ናይ ሓደ ዓይነት ሰብ ምዃኑ ሰብ ክቡር እዩ። ስለዚ ኩለና ሓደ ዓይነት ምስ ዝኾና ግዜ ማለት ኩለና ሓደ ኢና በቃ ሰባት ኢና ደቂ ትሽዓተ ወርሒ ኢና ማለት እዩ ተፈላለዩና ኣተሓሳስባና ተዘይኮይኑ ማለት ስለዚ ብዙሕ ግዜ ኢና ንሰብ ከይብለኒ ኢልና እስካብ ብዙሕ ነገር ንቐርብ ማለት ስለዚ ብዙሕ ፍልጠት ናሃለየካ ብዙሕ ክእለት ክትሰርሕ ናዳለኻ ማለት ብዙሕ ብዛዕባ ናይ ማሕበራዊ ሚድያ ብዙሕ ክእለት ናሃለየኪ ብዙሕ ፍልጠት ናሃለየካ ሲ ኣብ ውሽጥኻ ዘሎ ፍልጠት ንደገ ኣውፂኻ ንኸይትጥቀመሉ ወይ ከዓ ምስ ሰብ ንኸይትላለ ማለት ብዝኾነ ወይ ብመልክዕካ ድዩ ወይ ብዝኾነ ቅርፅካ ድዩ ብዝኾነ ነገር ሲ ትስከፍ ማለት ሲ ሰብ ከይብለኒ ኢልካ እኮ ተውህብቶ እኮ ንባዕልኻ እዩ ወይ ከዓ ድሌታትካ ሲ ሕማቅ ኮንካ ንባዕልኻ ፅቡቅ ኮንካ ንባዕልኻ እዩ። ስለዚ ትሰብ ከይብለኒ ዝብል ኩሉ ግዜ ኣንሕና ንድሕሪት እዩ ዝጎተና ማለት እዩ። ስለዚ ኣንሕና እንድሕርና ሕዚ ብዙሕ ሰብ እንታይ ፈጣን ናይ ማሕበራዊ ሚድያ ተጠቃሚ ወይ ከዓ ጎበዝ ኣቀራርባ ንፉዕ ተቀራርባ ዘለዎ ሰብ ወይ ከዓ ፅቡቅ ንባብ ዘለዎ ሰብ ኣሎ። ግን እንታይ ሓድጎ ሰብ ከይብለኒ ዝብል ማለት ኣይ ከምዚ ተይለስ ካብ መን ፈሊጥከ ኣይ ከምዚ ተይለስ እዚ ከመይ ክብለኒ እዩ በቃ ማለት ሲ ከምዚ ክብሉኒ ዳኾነ መሓዘተይ ከምዚ ክብሉን እዩ ማለት ከምዚ እናበልና ኩሉ ድሌታትና ለውሽጢ ማለት ሲ ድሌታትና ሲ ኣብ ሰባት ንገብሮ ማለት እዩ ማለት ሲ ምንጪ ሓጎስናስ ኣብ ሰባት ነውድቆ ብዙሓት ኢና ማለት እዩ። ስለዚ ኣንሕና ሰባት ከይብሉኒ ኣብ ዝብል ማለት ኣብ ማሕበራዊ ሚድያ ጥራሕ ይኾነ ወላ ኣብ ሓዳር እውን እኮ ኣብ ፍቅራዊ ሂወት እውን ጀሚርካ ሲ ዝኾነ ሰብ ዝደለኻየ ሰብ ናሃለካ ሲ
زد سخاز فكر كيسوي كعزفوت خيسون هالليكس بزهنا بوي بمحازتي وي ببيت السوي زهنا زعن تقدر إن يقليلك سوكل إن يلك تتفوت وسوي كعتفكر سو تخاسرو مالتي منتاي سو كيجيب لني تنات كادليت مالت تمنج حقوسك أو سبات تودو الله مالت منج حقوس ناسي كل جزء أنا إحنا دق سبات أو وشتنا إنا هنقول زلنا سو كيجيب لني أنت يلناجي تمنج حقوسنا أو سبات نودو لنا مالتي سلزي نحنا نادلنايو ويك نحنا فتنايو سب كيوللينا بزحنا نخسر والدي كبنا عملت كم فقراو هيوت ديو بزعوا نيم حوراوي ميديا أطاق ديو مالسي بزح نجر الله بزح نجر الله مالتي مالس سوي خيولني إلنا نحروا أوشتنا بزح خيلتنا هالينا بزح فلتتنا هالينا سو كيولني إلنا بزح نجر نخسر مالتي سلزي أنحنا حما أي نقدر نسوات حما أي نحسب نسوات سو أي نبدل حسينا زغان نجر أي نبزح سكاو زي بزحنا جزسي سو كيولني إلنا بحق النت بتحق أو من النت كاويكا بتحق أوي بتحقق كإلتك ويكع بوجركاس دليتاتك ويكع حقوسك تجلسكاس ولا حنتي انتي تتسجل ولا حنتي تتسجل اللي معي سلازي أنا دق صفات سو كيولني لنا محبراوي إيه محبراوي ميديا نقري سو كيولني لنا كفقراوي هوت نقري سو كيولني لنا كاب إن مجوم مجبتات مالسي كاب من مجوم مجبتات ويكاب زخنة كاب زخنة أكادنا ديو ويزخنة كاب مايس ببزح نجري ناسب كيولني إننا نقول عمالتي سلازي إزي مجمريا نحنا منجنا أبعلتنا خوان اللوات ومنج حاجوس ناسي أبعلتنا خوان اللو سب كيولني سب كو بدحري خايو مخنيات سي سو مزي أو هيوتكي كاب سوات مخرا أي تدلي ويكع كاب سوات حاجوس أي تدلي مالتي هوني جن توانا سب كيولني إلنا حاجوسنا ويكع تدليتنا نرحقو بزحي مالتي كافتناتنا دليسي سب كيولني إلنا منج حاجوسنا خاب بعلتنا نرحقو بزحيو مالت سلازي سب كيولني زبل أتحساسوا سلازي بعلتنا توانا تايو سبات كولني يوم تولى نجاراتنا سبات أيولني تولى نجارات فلالينا خن حزلنا مالتي حز كم عملت سبات كولنا تغينو سلنا ياتهم حما نجار أدعينا نزارو تغينا ويكعا سلا هاجرهم حما نجار نزارو تغينا سلا بيتسوم حما نجار نزارو تغينا أزي سبات كولنا يوم مالسي ناكم من نزارو لزلنا يقدن سوات كولنا يوم سلازي أفت حق أوي كستايل سدرخه بزعوا هيوتك بزعوا نايو علىها مش تاوي دستا هاوي كعوش تاو حقوسك وي ميج حقوسك عبا على خانا هاليك كونه كنا دلها جن نحر سوات كولنا يوم ناولنا أنا حزسي سوشيال ميديا هتك أمدليا سوات كيولني إلى نحر أز حرقو خينس لمن كاسيرن وعليه نحرد أنا زهانة أفكيرة ويك عن زهانة سوفتي أول أي كمزي تيلس كمزي كل يوم أي كمزي تيلس كمزي كل يوم نحرد إلى نسوي زفرح وين لمن كثير إنه عليه سلزي أنا إحنا كل جزء دق سواد من حوسنا كافتو أبع علينا نوعله نسوا كيولني زبل إنا نوزح معي سلزي أنا إحنا حما نسوا أين من ناي سواد حما أين دله ناي سو حما أين الزارب تنايو علينا دليتات ناس كم دليتنا زين نقوله ميج حقوس ناسي أبعلتنا جرما سو كيولا نزول كه أمرنا كن القوي جبا مالتيو حد سوات ون انتاي لسي أو كاري تنادي دوم ويكعوشت أو زخون تشنك إيه اللوم ويزخون الربشة نيرس ناي أمر ربشة ويمزخون سحاري أم ديوم ويوشت أو سلام سينام ديوم مالس بزخون النجار تباساج يوم أمر صوب أزيلا ويكع بزخون حارقهم بزخون النجارات مالسي وشت أو سلام سينام خون يخلو ويكع تزعننا بيت سو كلهم خون بزخون النجار حارقهم وشت أو سلام زيلا وشت أو سلام سينام كم صخا يخلو يوم سلزي حما قزارو يخلوي نسخة محبرة ميداية تتقامني خا نسخة كمزي أخي نسخة خمزي إلهم قزارو خا يخلويهم ما زي زارو سوون يلي جن إزي تايو نساتهم وش أو سلام مارسي حادث سبسي كمزي خا إلو زز عرف حزي أو زخون بزح جزء يقدمي ما تبتلي محبرة ميداية تتقام قاتل الخاص نسخة خمزي دخا نسخة خمزي دخا إلو زز حفل كاسب اللو جن إزي تايو نعخا قد
ኢሉ እንተይኮነ ውሽጣዊ ሰላሙ ስለዝሰኣነ እዩ ወይ ከዓ ውሽጣዊ ፀገም ስለ ዘለዎ እዩ ማለት ብዝኾነ ነገር ሲ ውሽጣዊ ሰላም ስኢነ ኣሎ ማለት ስለዚ ውሽጣዊ ሰላም ስለዝሰኣነ ንዓኻ ሕማቅ ነገር ከዛረበካ ይደሊ እዩ ማለት ስለዚ ኣንሕና ከመይ ዓይነት ሰባት ንጥቀም ወይ ከዓ ከመይ ዓይነት ዝዛረቡ ሰባት ንጥቀም ነእትውላ እምሮና ከመይ ዓይነት ሰባት ዝዛረቡ ኸ ነውፅእ ካብ እምሮና ዝብል ናይትና ስራሕ ይኸውን ማለት እዩ ስለዚ ሰባት ወይ ከዓ ንዓና ከፀልሙ ወይ ሕማቅ ክገብሩ እንድሕር ደኣ ቦታ ንህቦም ኮይና እዚ ንባዕልና እውን ሰብ ካብ ሰብ ኩለን ኣይንርሕቕ ኣለና ማለት እዩ ስለዚ ዕላማኺ ወይ ከዓ ካብ ዕላማኺ ሰበት ከየውልን ኢልኪ ካብ ዕላማኺ ወይ ከዓ ካብ ዕላማና ኣይንርሓቕ ማለት እዩ ምክንያቱ ሰባት ኢና ንሰባት ክንሰምዕ ሰባት ኢና ንሰባት ክንሰምዕ ሰባት ኢና ካብ ሰብ ሓሳብ ክንቀበል ምክንያቱ ካብ ሰብ ስለ ዝምሃር ማለት እዩ ስለዚ ካብ ሰብ ኣይትምሃር ወይ ከዓ ካብ ሰብ ሓሳባት ኣይትቀበሉ ማለት ኣይኮነ ስለዚ እቲ ናትና ሓሳብ ትናትና ዕላማ ዝሓዝነየ ዕላማ ጥራሕ ክነሳክዕና ክንፅዕር ዘለና እምበይ ሰባት ከምዚ ስለ ዝበልና ወይ ሰባት ኣይትኽእልን ኢኻ ወይ ከምዚ ድኻ ሕማቕ ኢድኻ ስለ ዝበልና ሲ ብሰባት ክንድሃል የብልናይ ማለት እዩ ስለዚ እቲ ናትና ዕላማ ዝሓዝናየ ዕላማ ክሽካብ ነሰናኽር ወይ ከዓ ትዝደለናየ ሓሳብ ወይ ትዝደለናየ ዕላማ ኣብ ሽቱ እስካብ ነውፅሖ ሰባት ከይውልን ዝብል ኣዘራርባ ወይ ከዓ ክንሰምዕና ኣእምሮና ክንእትዎ የብልናይ ማለት እዩ ምክንያቱ ኣንሕና ትፈልጥኹም ሓደ ዝኾነ ሰብ መጀመርያ ስራሕ ክጅምር ሲ ኩሉ እዩ ሰብ ማለት ኩሉ ሰብ እዩ ዝቃወሞ ንስኺ ከመይ ንስኺ ልምንታይ ንስኺ ዘይንፅበየኪ ካብዚ ዘይንፅበ ማለት ናትከ ይኮነይ መደብከ ይኮነ ማለት ከምዚ ዝብል ብዙሕ እዩ ዘሎ ካብኡ ግን እቲ መደብ ኩሉ እዚታት ኩሉ ትሕስሕሰብ ኢልካ ምስ ሓለፍካ ወይ ኩሉ ዝቃወመካ ነረ እንድሕር ደኣ ናተይ ዕላማ ኣለኒ ኢልካ እቲ ናይ ባዕልካ ዕላማ እንድሕር ደኣ ቀዲምካ ግን ትሰውን ምስ ማለት እግሪ ተከል ናሃለካ ገና እግሪ ተከል ናሃለካ እቲ ሰብ ይቃወመካ ንምንታይ ታይ ናበለ ካብኡ እቲ ዕላማካ ምስ ተሳካዕካ ባዕልካ ጠጠው ኢልካ ምስ ከድካ በቃ ዓቕምካ ምስ ከኣልካ ዓርስካ ምስ ከኣልካ ግን ድድሕሪኻ ኩሉ ሰብ እዩ ዘንጨብጭበልካ ማለት እዩ ስለዚ ኣንሕና ደቂ ሰባት ሰብ ዝቃወሙና ንፅቡቕና ከም ዝኾነ ሰባት ዝቃወሙና ንዓና መጠንከሪና መበረትዒና ስለ ዝኾነ ሰባት ከይውልኒ ካብ ምባል ንርሓቕ ማለት እዩ ሰባት ብዝበልና ተይኮነሲ ንሕና ብዝኣመናለ ነገር ንጓዓዝ እየ ዝብል ስለዚ ናይ ሎማዓንቲ ሓሳበይ እዚ ምስል ነይሩ ብካሊእ ትሕዝቶ እስካብ ንራኸብ ሰናይ ፃንሒት ናበልኩ እዚ ቪድዮ ከይነውሐኩም ኢለየ ናይ ሎማዓንቲ ኣብዚ ያኽለና ሰናይ መዓልቲ